እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 14 መስከረም መደብና መጀመርያ ዜና ውሽጢ ሃገር ክቐርብ እዩ። ብድሕሪ እዚ ኸዓ ዕላልና ምስ መርሃዊት ሎሚ እውን ክቕጽል እዩ። ደጊምና ብልቢ ክትከታተሉ ነዘኻኽር። ኣብ ዶባት ለበዋይ ከጽንዕ፣ ኣብ ማእከል መሬትኪ ከልምዕ፣ ብረትን ነዊትን ብማዕረ፣ ክሓርስ ክትኩስ ክበራረ፣ ኤረይ ህይወትኪ ክሳብ ዘይመዓረ፣ ከም ፈረስ ደው ኢለ ክሓድር። ሃገረይ ሃገር ሓላላት፣ ሃገረይ ሃገር ሰማእታት፣ ሃገረይ ሃገር ሕውነት፣ ሃገረይ ሃገር ጅግንነት፣ ኩንለይ ሰላም፣ ኩንለይ ገነት። እዛ መሬት፣ እዛ ዘውዲ፣ እዛ ሃገር፣ እዛ ዓዲ፣ ወሰን ወሰን ክበብዋ፣ ኣብ ማእከላ ዕየይዋ፣ እንኩም ህይወት፣ እንኩም ራህዋ፣ ገነት ኤደን። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ስልጠና በረራ ነፈርቲ ውግእ ክህቡ ዝመጹ ሩስያውያን ኣብ ከተማ ባጽዕ ኣይንሰርሕን ኢሎም። ሚኒስትሪ ትምህርቲ ብሕጽረት መምሃራን ይሳቐ ምህላው ተፈሊጡ። ሱዳን 58 ኤርትራውያን ስደተኛታት ገፊፋ። ደምሒት ትሕቲ ዕድመ ተጋሩ እንዳገፈፈ የዕስክር ምህላው ተሓቢሩ። ዝርዝራቱ። ኣብረርቲ ነፈርቲ ውግእ ንምስልጣን ዝኣተዉ ሓሙሽተ ሩስያውያን ኣብ ከተማ ኣስመራ እንተዘይኮይኑ ኣብ ከተማ ባጽዕ ታዕሊም ኣይንህብን ኢና ምባሎም ምንጭታት ድምፂ መድረኽ ካብ ኣስመራ ሓቢሮም። እዞም ሩስያውያን ነዚ ታዕሊም ከካይዱ ብኽቡር ናይ ወጻኢ ሸርፊ ዝመጹ እኳ እንተኾኑ፣ ኩነታት ኣየር ከተማ ባጽዕ ንስራሕናን መነባብሮናን ምቹእ ኣይኮነን፣ ኣብ ኣስመራ እንተዘይኮይኑ ውዕልና ሰሪዝና ክንምለስ ኢና ብምባል ክሳብ ሕጂ ስራሕ ከም ዘይጀመሩ ተፈሊጡ። ነዚ ኣብ መንጎ ስርዓት ኢሳያስን እዞም ዓለምትን ዘሎ ዘይምርድዳእ ንምርግጋእ ኤምባሲ ሩስያ ጣልቃ ኣትዩ ከም ዘሎ፣ ከምኡ እውን ክሳብ ሕጂ እቶም ሩስያውያን ኣብ ኣስመራ ኣብ ሆቴል እምባሶይራ ከም ዝርከቡ ምንጭታትና ሓቢሮም። ከም ዝፍለጥ ብሰንኪ ብልሹው ምሕደራ፣ ዘይግቡእ ኣተሓሕዛን ውልቃዊ ምትእትታው መራሒ ስርዓት ኣስመራን ኤርትራውያን ኣብረርቲ ነፈርቲ ውግእ ሃገር ራሕሪሖም ናብ ወጻኢ ሃገራት ከም ዝኸዱን ናይ ውልቂ ፓይሎታት መራሕቲ ስርዓት ከይተረፉ ነፋሪት ሒዞም ንስዑድያ ምእታዎም ይዝከር። ብሰንኪ ምኹብላልን ንስግረ ዶብ ምምራሕን ሚኒስትሪ ትምህርቲ ብሕጽረት መምሃራን ይሳቐ ምህላው ምንጭታትና ካብ ውሽጢ ሃገር ኣፍሊጦም። እዚ ጉዳይ ክፍለጥ ዝተኻእለ ሚኒስተር ትምህርቲ ኣቶ ሰመረ ርእሶም ገምጋም ናይ ዝሒዝናዮ ዘለና ዓመተ ትምህርቲ ንምግባር ተባሂሉ ምስ ሱፐርቫይዘራትን ሓለፍቲ ትምህርትን ኣብ ዘካየዶ ኣኼባ ምዃኑ እቲ ዜና ሓቢሩ። እቲ ቀንዲ ጠንቂ ናይዚ እኹል ደሞዝ ዘይምህላውን መምሃራን ተጣይሶም ክንሶም ንኻልኣይ ግዜ ክዓጥቁ ብምግዳዶምን ምዃኑ ኣብቲ ኣኼባ ከም ዝተገምገመ ተፈሊጡ። እቶም ምንጭታት ብተወሳኺ ኣብተን ነቲ ስርዓት ንኽልተ ግዜ ናብ ዱባይን ሱዳንን ናይ ምብጻሕ ዕድል ዝሃበሉ እቶም ዝበዝሑ ካብቲ ሃገር ድሕሪ ምውፅኦም ዘይተመልሱ መምሃራን ምዃኖም ይገልጹ። ብሰንኪ ኣብቲ ሃገር ዘሎ ግዱድ ዕስክርናን ንትምህርቲ ናብ ወተሃደራውያን ትካላት ናይ ምቕያር ግጉይ ፖሊሲ ስርዓትን ኣብ ኤርትራ ዘሎ ዓይነት ትምህርቲ ካብ ግዜ ናብ ግዜ እንዳተዳኸመ ይመጽእ ምህላው ይፍለጥ። መንግስቲ ሱዳን ብመሰረት ዘውፅኦ ሓድሽ ሕጊ ኣብዚ ሰሙን እዚ ጥራይ 58 ኤርትራውያን ዝርከብዎም 123 ስደተኛታት ምግፋፉ ምንጭታት ድምፂ መድረኽ ካብ ሱዳን ሓቢሮም። ምንጭታትና ብተወሳኺ እቲ ግፋ ኣብ ከተማ ካርቱም ምክያዱ እቶም ስደተኛታት ከዓ ኣብ ቤት ማእሰርቲ ኡምዱርማን ከም ዝርከቡ ኣፍሊጦም። መንግስቲ ሱዳን ነዚ ግፋ ዘካይዶ ዘሎ ነቶም ስደተኛታት ሕጋዊ ናይ መንበሪ ፍቓድ የብልኩምን ብምባል ምዃኑ፣ ወላ እኳ እቶም ስደተኛታት መንበሪ ፍቓድ ንኽወሃቦምን ክሕደሰሎምን እንተሓተቱ፣ ሰበ ስልጣን እቲ ሃገር ግን ነዚ ንኽገብሩ ፍቓደኛታት ዘይምዃኖም እቲ ዜና ወሲኹ ኣፍሊጡ። ብሰንኪ እዚ ግጉይ ፖሊሲ ከዓ ብዙሓት ስደተኛታት ኣደዳ ግፍዕን ማእሰርትን ይኾኑ ከም ዘለዉ ይፍለጥ። ሱዳን ካብ ነዊሕ ግዜ ትሒዛ ኤርትራውያን ስደተኛታት ትዕቁብ ሃገር ምዃና ይፍለጥ። እንተኾነ ግን ኣብዚ ቀረባ እዋን ብትኽተሎ ዘላ ግጉይ ፖሊሲ ብዙሓት ኤርትራውያን ስደተኛታት ናብ ሃገሮም ምምላሳ ይዝከር። እዚ ጉዳይ ምትእትታው ማሕበረሰብ ዓለም እንተዘይተገይሩሉ እቶም መንበሪ ፍቓድ ዘይተዋህቦም ስደተኛታት ናብ ኤርትራ ናይ ምምላስ ዕድሎም ልዑል ምዃኑ እቲ ዜና ይጠቅስ። ኣብ ኤርትራ ዓስኪሩ ዝርከብ ብዴሞክራሲያዊ ምንቅስቓስ ህዝቢ ትግራይ ወይ ብደምሒት ዝፍለጥ ጉጅለ ትሕቲ ዕድመ ተጋሩ እንዳገፈፈ የዕስክር ምህላው ምንጭታትና ካብ ተሰነይ ገሊጾም። እዚ ጉጅለ ኣብ ከባቢ ተከዘን ሕሞራን ብሰንኪ ክራማት ዝንቀሳቐሱ ህፃናት ዝርከብዎም ጓሶት ብሓይሊ እንዳጨወየ የዕስክር ከም ዘሎ እቲ ዜና ብተወሳኺ ሓቢሩ። እዚ ክፍለጥ ዝተኻእለ ብሰንኪ ሕማም ኣብ ወተሃደራዊ ሆስፒታል ተሰነይ ንሕክምና ዝመፁ ብዙሓት ትሕቲ ዕድመ ህፃናት ብዝሃብዎ ሓበሬታ ምዃኑ ይፍለጥ። ደምሒት ንህዝቢ ትግራይ ዴሞክራስን ምስፋን ብዝብል ምኽንያት ኣንጻር ስርዓት ኣዲስ ኣበባ ዕጥቃዊ ቃልሲ ንምክያድ ብስርዓት ኢሳያስ እናተደገፈ ዝንቀሳቐስ ጉጅለ እዩ። እዚ ጉጅለ ኣብዚ ሕጂ እዋን ኣስታት 60,000 ዝኾኑ ዕጡቓት ወተሃደራት ከም ዘለውዎ ይግለጽ። እቲ ቀንዲ ዕላምኡ ስርዓት ኢሳያስ ምስ ስርዓት ኣዲስ ኣበባ ኣብ ዘለዎ ቅርሕንቲ መጋበርያ ንምግባር ዝጥቀመሉ ጉጅለ እዩ ዝበሃል እንተኾነ፣ እቲ ካልኣይ ዕላማ ድማ ስርዓት ኢሳያስ ኣብ ሰራዊት ኤርትራ ዘለዎ እምነት እንዳማህመነ ብምምፅኡ ካብቲ ሰራዊት ክመጽእ ዝኽእል ተቃውሞ ንምቁጻይ ክጥቀመሉ ኢሉ ኣቐሚጥዎ ዘሎ ጉጅለ እዩ ይብሉ ገለ ተዓዘብቲ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ እዚ ድምፂ መድረኽ ኤርትራውያን እዩ። እቲ መኪና ቡው ንብል፣ እተን ሓሩጭ ሰንዲሎም ኸይድቲ ጆኒ ዕሊልና። ሕጂ መሻርፍኩም መፂኡ ሓሩጭኩም ኣበይ ኣሎ? እቲ ሓሩጭ ድማ ኣይበላዕናዮን። ንስንከት ጆን፣ እዋ። ጆን ኣስተርጓማይ ኣብቲ ፍኒስትራ ገይርዋ ኣሎ፣ ነታ ቴሌፎን ሒዝዋ ኣሎ። ኣብኣ እዩ ደተርጅማ። ኩላ ትብል ዘለኻ፣ እቲ በትሪ ሒዙ ዘሎ ድማ ርኢኸዮ ተኾንኪ ኢለዮ እዋ። ዘለኹ። እዋ። ሙሳ እዩ፣ እሱ ቀጥቃጢና እዩ። ነቲ ተስፋ ኣሎም 35,000 ዶላር ከፊሉ ኣውፂኦሞ፣ ኪድ ኢሎሞ፣ ኣበይ ከም ዝኸደ፣ ንእስራኤል ኢና ንሰደድ ኣለና ኢሎም ኣውፂኦሞ ሽዑ። 35። ሕጂ ርኢኹሞ ከም ተስፋ ኣሎም ኮኑ፣ ከም ተስፋ ኣሎም ካብቲ ጥቓ ፍትሓዊ ዝብል ዘሎ ኣብ ጎኑ ካብኣ ፈቲሖም እዮም ወሲዶሞ። ንዓና ኢሎም ተደዊሉሉ ኣኮታቱ ገለ መለ ዋፃፂኦም ገንዘብ ሰዲዶምሉ። ወፂኡ ኸይዱ። ናበይ ኣበይ ከም ዘሎ ዋላ ሓንቲ ሕጂ ኣይንፈልጥን ኢና። ወሲዶሞ መቸም ጎይታ ከምዚ ንዓና ዝወፃና የውፃእ። ጾም እዮም ዝኾኑ ንብል ሕጂ ንሕና ንፈርሕ፣ ንሕቆን ዋላ ሓንቲ ደሃይ ድማ ስለ ዘይብልና፣ ንዕ ዋላ ሓንቲ ርክብ ስለ ዘይብልካ ትፈርሕ እንዴ። ኩሉ ከምዚ ናተይ ይፍጠረሉ እየ ዝብል። ኣነ ንጨነቆ ዋላ ንሕጂ ኸማን ንዝጨነቆ እስር ቤት ኣብ ሆስፒታል ኣብ ገለ ዘሎ ናይ ብሓቂ ከመይ ንድኾኑ ፍጡር ዋላ ኣዕዋፍ ናተይ ብጣዕሚ ናተይ ኣነ ብጣዕሚ እንደ ፌበን ሓፍተይ ብጣዕሚ ናተይ እንዴ። ታሪኽ እዩ። ጌታ ኩሉ ዝከኣል ታሪኽ እዩ፣ መግለፂ ዘይብሉ ነገር እዩ። ካብኡ ካብ ሲናይ ንኢትዮጵያ ትኺልኪ ንባ ንግብፂ ክኸይድኪ እዎ፣ መጀመርያ ካብ ምሽ? ሲናይ ሽዑ ናብታ ባስካ ከእትወና እቶም ገንዘብ ምስ ሓዝዎ ናብኣ ከየእተው ከበሉ መኪና ብገንዘብ ዝተገዘት መዓት መኻይንን ዘለዎን። እዎ። ነታ ናይ ሓበሻ ራእይዋ እዮም ዝብሉና ነታ መኪና። ተሰቐሉ፣ ተሰቐሉ ኢሎም ኣብኣ ተሰቒሉ ኣብ በረኻ ውዒሉና። እተን ኣየራዊ ዝንብያ እዘን ኩለን ለይቲ ውፂልና። ለይቲ ውፂኡ ኣብ ኣግራብ ዘለዎ ካብቲ ገረብ ቆሪፁ ቆሪፁ መንገዲ ክንደይ ሰዓት ኬድና በታ መኪና ብሰሃራ። ኣብኣ ዓቢጥና፣ ኣብኣ ዓቢጥና ውዒሉ። ካብኡ ድማ ኣብኡ ኣብቲ ወሰነ ወሰን ይሕልወና። ትርጅማን ድማ ነግረና፣ ኣብዚ እዩ ዘሎ፣ ኣብዚ እዩ ዘሎ መዓልምኩም፣ መዓልም እዮም ዝብሎም፣ ኣብዚ እዩ ዘሎ እንዳበለ ይሕልወና። ሽዑ ምሸት ምስ ኮነ ድማ በታ መኪኑ ገይሩ እትውልና። እዚኣ ሓንቲ መዓልቲ። ካልኣይ መዓልቲ ድማ ብትራክተር ገይሩ ውፂና ለይቲ። ትራክተር ገይሩ ኣውፂኡ ኣብ ካልእ ቦታ፣ ኣብ ካልእ ቦታ፣ ቦታ ቀይሩ ኣብኣ ይሕድር እየን። ኣብኣ ኣሕዲሩ ኣብኣ እምበር ኣውዒልና ምሸት ሽዑ ብእግርና እንዳቐጥቀጠ መሊስና። ሰልና ተኸፊሉ እዩ። ኮይናት ቁሩብ ዝግ ምስ በለ እንዳኸትከተ እንዳኸትከተ ናብቲ መኽዘና ናብቲ ዝነበርናዮ እንዳመጥመጠ ገንዘብና ተኸፊሉ እንዳቐጥቀጠ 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 ሽዑ ኣብኡ በቃ ምዃኣል ሲኢንና ቁሩብ ትንፋስ ስለ ዝረኸብና ዝተሓጎስና ግን ክገርመኪ ተሓዛዚልና ነንእሽተይ ነዚ ፍትሓዊ ዝበሃል ቀስ እንዳበልና ትንፋስ ምስ ሃረምና ቁሩብ ትንፋስ ረኺብና ትድቃስ ተረኺቡ ቁሩብ እንድዒ ተሓጓስ ድማ ቁሩብ የደልድለካ እዩ። ሕጉስ ኢልና እወ ቁሩብ በቃ ሕጂ ኣነ ንፍትሓዊ ሓዚለዮ ልቺ ሓፍተይ ሕዘልየ ባይሎ ቁሩብ ድማ ንዓ ይሕዚለያ ማለት እዩ። ቁሩብ ከይዳ ኣነ ይገርመን ኣነ ሓዘልኩኻን ኢለ ኢትዮጵያ ምስ ረኸብክዎ ውይ ራህዋ ኢሎም እዮም ደቂ ኣበፅሩ እው ራህዋ መፅያ ኣብኡ ፀኒሖም ሰም ቀዲሞምና ዶክተር ኣልጋነሽ ኣውፅያቶም ተፈላለና ንሕና ትዕትዕ መፃናናት 1 ሚልዮን ትበሃል ራህዋ ሰዲኽ ራህዋ ንፍትሒ ሓዚልክዮ በረኻ ምስ ሃደመኹ ገለ ኢላኒ። ወይ እንታይ ገይሩሉ ኢላ ከምዚ ገይሩ ይሕሊፍለይ ኢለ ንሺ ሓፃሪ ሓጊዜ እቲ ሓንቲ እግሩ ሕቃቕ ኣብታ ስእሊ ኣሎ ረኣዮ እቲ ሓንቲ እግሩ ዝሓቀቐት እያ። ሪኦ ኣለኹ። ፀገም እዩ። ሽዑ ከምዚ ኢላ ከምዚ ኮይኑ ንብለኪ ከምዚ ኢልና ሽዑ መሊሶም ሳልሰይቲ መዓልቲ ብእግርና ብመኪና ንኾደ ብእግርና ኣውፂና ተረኸበ ዕድል እዩ ዝኹሉ ብእግርና ኣውፂና ብእግርና ምስ ኣውፀና ምኽንያት ሲኢንና ብየን ጌርና ኢና እሞ ብጥራ እግርና ኢና እሞ በታ መኪና ተወሲድና ግን ደሓን እዩ የዕሪፍና ስለ ዝወዓልና ኣብኡ ደቂስና ድማ እቲ ሓደ መዓልቲ ፅቡቕ ተመሊስና። እታ ንፅባሒታ ከመይ ጌርና ክንከይድ ካብቲ ገረብ እንዳቆረፀ እንዳመጣመጠ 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 በቃ ኣይብላዕ ኣይስተ እንዳገበረ ሽዑ እንታይ ኢልና እቲ ፊሊሞን ግን ክትሞቱ እዩ ደሊኩም ኢሉ ከምዚኣ ኢሉኒ ሓንቲ ዘረባ ተዛሪቡ ኣነ ሰሚዐያ። እንታይ ኢሉ እንታይ ኢሉ ኢሎም ክትሞቱ እዩ ደሊኩም ኢሉና። ክትሞቱ እዩ ደሊኩም ኢሉና። በቃ ዓቕሊ ፀቢብዎ ከምዘይከውን ፈሊጡ ክትሞቱ እዩ ደሊኩም ኢሉና። ክንሞት ደሊና ሽዑ ዳሕራይ ንጆንን ንፊሊሞንን ወሲድዎም። ምሳና እንዲዮም ኮፍ ዝብሉ ነይሮም ንዖም ፈልይዎም። እዚ ሕጂ ራእየ እዚ መልእኽቲ እዚ እንታይ እዩ? በቃ ሕጂ ንዓና እዚ ገዲፍና እዩ ምዃን ኣብያቶ ምዃን ኣብያቶ ሽዑ እሱ ምስ ከደ ካባና ተፈልዩ ኣነ ውፅኣት ሒዝኒ ሽዑ ኣብቲ ሰዓት እቲ ኣነ ካብታ ዝገደፈና ይኾለና ድማ በቃ ከምዚ ምሻለኪ ትኾነሉ ድማ ክመልሰና ከኽፍለና እንድዩ መሊሱ ከም ብሓድሽ ክሰደና ኣይደለየን። ኣብዚ ድማ ዓመትን 7 መዓልቲ ኣብ ዓመትን 7 መዓልቲ እዩ ዝኹሉ ዓመትን 7 መዓልቲ ጌርና ኣነ በቲ ፀብፀብክዎ። ሽዑ ዳሕራይ ኣነ ውፅኣት ሒዝኒ እስካኦም ፍልይ ኢለ ክሸይን ኢለ ንችቻ ንዕ ፈሪሐ ኣነ ንዕ ምሳይ ኢለስ ኣብታ ትሕቲ ዘይከደ ተኾይሉ መፅኡ ውይ ኣሰር ሰምዕ ኣለኹ ይብላ ንልችያ ግን ንስኺ ፈራሕ ኢኺ ጓለይ ክትፈርሕ ትብለኒ ኣሰንበር ምፅእ ኢሉ ሽዑ ኣነ በውል ኢሉ ኣነ ይሸይን ኣላሚዶምና እዮም እቲ ዓረብ ኣነ በቃ ይሸይን ኣለኹ ይብሎ ማሺ ማሺ እዮም ዝብሉ ማሺ ማሺ ኢሉ ሸይነ መፅኡ ንዕነ ኢሉና ንዕነ መፅኡ ንዕነ ኢሉና ከድና ማለት እዩ። ከይደዮ ናብኡ ኮፍ ኢለ ምስ ማለት እዩ። ንዕነ ሕጂ ኣነ ዓይዝ ኔካ ይብለና። ኣነ ክገብረክ እንድል ይብለና። ፈሊጥናዮ ኢና ሳሉ ተዓል ኔኪ ብኔኪ ተዓል ስለ ዝብልና በቃ ኩሉ ፈሊጥናዮ ኢና። እሱ ጆን ድማ ይትርጅመልካ እዩ ትሕዞ ኢኻ ድማ። ዳሕራይ ከምኡ ኢልና እውይ ልቻ እውይ ኣነ ሰኺራ ኣነ ሰኺራ ኢላት ምሻለኪ ወይ ኣነ ኣነ ሓሚመ ኣነ ዕንደይ ሳህል ይብሎ ውፅኣት ዕንደይ ሳህል እውይ በቃ ኣነስ በቃ ወፂኻ እውን እንዳልኩ ከይዶምለይ ኦፍ ኢለስ ካልእ ነገር በቃ ኣብኡ ነርናስ ገሪምኒ በቃ ኣነስ ገሪምኒ። እዚ ሕጂ ረኣይ መልእኽቲ በቃ ይገድፈና ኣሎ ክገድፈና ከምኡ ኢልናስ ረኣይ እሞ እንታይ ዓይነት ሰብ እዮም። ኣነ ብጣዕሚ እስኽን ፊልሞንን ጆንን ይገብረኹም እንድዮም ትማሊ ክገብርኹም ውዒሎም ረኣይ እሞ ተሓጎስና መሲልና ኣብኡ ዝወዓልና ድማ ባዕልና ንውዕል ንፈልጦ በቶም ክልተቲኦም ሓሊፍ መቸም ኩሉ ሽዑ ከምዚ ኢለ ኩሉ ነብሰይ ፈጥፈጥ ኢለ ኮይነ ማይ ኩን እዛ ኩላ ነብሰይ እዛ ድማ ከምኡ ከምዚኣ ገይረ ብኢደይ ገይረ ሕቑፍ ኣቢለያስ ጎይታ ግዲ ሰጒግዎስ ወላ ሓንቲ ነገር ከይገበረስ ብድድ ኢሉ ድፍእ ድፍእ እንዳበለ ኪዳ ኢልና ድፍእ ድፍእ እንዳበለ ካብኣ ኪዳ ኢልና ቆፅሊ ቅንጥብ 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 ኣቢሉ ካብቲ ቆፅሊ ደቂ ካብቶም ኣወዳት ድፍእ ኣቢሉ ሽፍን ኣቢልና ከይድዎ ኣብኡ ሽፍን ኣቢልና ከይዱ ኣብኣ ወጊሓ ወጊሑ ኣብቲ መሬት ሓመድ እዩ ሰሃራ እዩ ጉድጓድ እዩ። እወ በቃ ኣብኡ ገዲፍና ከይዱ። ኣነ ከይደቀስኩ ከምዚ ኢለ ሰሙን ቀፂሎም ኣነ ከይደቀስኩ ክፍትን ክብል ኣበይ ከይደ ኣብ ኣፍታ ዘለኹዋ ነዛ ውፅኣት ምልቻ ቢደይ ገይረ ድፍእ እብላ። ናብኦም ናብቶም ኣሕዋታ ገፀ ከይጥይቓ። እወ። ቦል፣ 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 ቦል ከምዚ ገይረ ድፍእ እንዳበልኩ ናብኣ ናብኦም ከይጥይቕ ኢለ ሰምዕ ኣለኹ ሱቕ እሳ ድማ እወ። ወላ ሓንቲ ደሓነይ ጥራይ ትብለኒ እታ ድምፃ፣ ወላ ሓንቲ ደሓነይ ትብለኒ። ኣብኣ ኮይነ ከይትስእ ናበይ ክፈሪሕ እየ? ኣንተ እዚኣ ረኺባኒ ሕጂ ከንታ ከምፅእ ኣብዛ ዘለኹዋ ደኣ ትሕሸኒ ኢለ ኣብኣ እንዳሰደድኩ ናብኣ እዛ ኩላ እንዳሕለፍኩ ኮፍ ሽዑ ወጊሑ ኣሕዋተይ ተስኡ። ንዕማ ኣስላማይ ብናይ ኣስላም፣ ክርስትያን ብናይ ክርስትያን ጸሎት ንግበር። እዚ ሰብኣይ ረኣይ የለን ጆንን ፍሊሞን ወሲድዎ ምስ ንዑ ናይ እግርና ምርሓና ኢልና ናብ ፀሓይ ምብራቕ ፀሓይ ኣይንኸይድን እዞም ኣሕዋተይ። እወ። ኣብዚኣ ኢና ክመልሰና እየ ክንከይድ ኢና ናብኡ። ናበይ ገጽና ክንከይድ? እዋይ ደሓን ንዕመ፣ ንዕመ ኣብዚ ገረብ እሞ ተሰቐሉ። ኣነ ይክእልኒ እዞም ኣሕዋተይ። ኣብዚ ገረብ ተሰቒልኩም እንታይ ኣሎ ብቕድሜና ንርኢ። ካልኦት ክሕዙና እዮም። ጆን ድማ ይነግረና እዩ፣ ይሕዙኻ እዮም ካልኦት። እወ። እዚ ቦታ እዚ ኩሉ ናይ የሱስ እየ። ንሕና እስኹም ጥራይ ዘለኹም ኣብ ሲና ከይመስለኩም። እዚ ኩሉ ሓሊፉ እኒኦ ገዛውቲ ኣሎ፣ እስኹም ደይ ትርእይዎ እዚ ዘሎ። ይሕዙኻ እዮም ይብለና። ውሕ ውሕ ድማ ከልቢ ንሰምዕ። ውሕ ውሕ ደሓን ኣይንዕናይ ዋላ ናብዚ እንስሳ ውሕ ዝብል ዘሎ ክንከይድ ኢና ኢሎም ኣብ እዮም ኣይንኸይድን ማይ ኮይኖም በቃ እብይ ኣቢሎምኒ። ኣይንኸይድን ኢና ራህዋ ኣብዚኣ ንኹን ክመፀና እዩ ሰብኣይ ናብኡ ክመፀና። እንታይ እሞ ክመፀኩም ዘን ኣየር ድማ ሽዑ ጀሚረን። ጀሚረን ንዓና ናብኡ ንውፃእ ናብኡ ክሪኣና ንውፃእ ተልኩም እብይ እዞም ቆልዓ ኣብዮም ኣነ በሉ ማዕለሽ ኣይትሓዙለይ ኣነ ሓፍተይ ሒዘ ይጠፍእ ኣለኹ እዞም ኣሕዋተይ። ቻው ብሎ። ኣነ ሓፍተይ ሒዘ ይጠፍእ ኣለኹ፣ ይኸይድ ኣለኹ። ሽዑ ኺድ ምስ በልኩ እቲ ፍትሕ ትበሃል ራህዋ፣ ራህዋ፣ ኣቤት፣ ምሳ ክሕሸና ጽንሑ፣ በሉ ጸሎት ግበሩ። ሕራይ ክንጽ-፣ ሽዑ እንታይ ኢለን መዲና ኣለም ተዋሒስና ንዕና። ሕራይ ንዕና ኪድ ተበልና፣ ምልቺ ኣብ ገረብ ተሰቐሊለ። ኣነ ብጣዕሚ ተኻኢለ ክስቀል፣ ወላ ሓንቲ እዚ፣ ወላ ሓንቲ የብሉን። በጀካ ኣግራብ ንህለ፣ በቃ፣ እሱ ኢሉ ድማ በረኻ እዩ ዝብለን። ደሓን ኣይንዕና። ትልኽ ትልኽ እንዳበልና ኩላና ኺድና ተስፋና እንዳዓረፍና። እሾኽ ድማ ከምዚ ጸፊሕ ነገር እሾኽ ገለ ኣብ ኤርትራ ርእዮ ዘይፈልጥ ኣሎ ኣብቲ መሬት። ኣብኡ ኣብቲ መሬት ኣሎ። እወ። እወ፣ እቲ ዓዲ ብምሉእ ርግርግ ዝበለ ኣሎ። ንዑ እንዳረገጽና፣ እንዳረገጽና፣ እንዳረገጽና ከምዚ ጌርካ ሕፍስ ኢኻ ተብሎ። ስም ስወገእክ መሊስክ እቲ መሬት ከምዚ ጌርካ ሕፍስ ተብሎ። እወ። ከምኡ እንዳበልና እቲ ሰንሰለት መሓሊቑ ናይቲ ተኣሲርዎ ዝነበረ ዓመት ዝያዳ ዓመት 7 መዓልቲ ከማን ተወሲኹ። እወ። ካብኡ እንዳበልና ትኸድ ሓንቲ ሰበይቲ ኣባጊዕ ዝሓዘት። ኣዋልድ እኹላት ከም ክንዳና ውሕ ዝብል ከልቢ ኣባጊዕ ዛሕ ዝበላ እዛ ሰበይቲ ሪኣትና ክንዲ ገለ እያ ትኸውን። እንዳለት ናባና መፅያ። እወ። ናባና መፅያ ሽዑ እንታይ ኮንኩም ኢላና ቁሩብ ተዓረብ ጠልቆምቆም ኢልና ኢና። ኣነ ኣያና ቀልበይ፣ ኣነ ኣያና ከቲር ተዓዘምና ሲና። ንሕና መክተፊን ይብላ፣ ንሕና ተሰሪቕና ኢና፣ ንሕና ተሰሪቕና ከምዚ ኢልና ፊ መክዘን ከቲር ተዓዘምና። ያላ ተዓሉ፣ ተዓሉ። ሽፉ፣ ሽፉ፣ ሬተ ብማዕዶ። ረኣይዎ እዚ ሬተ፣ እዚ እስራኤል፣ እስራኤል፣ እዚ ግብፂ፣ ግብፂ፣ ግብፂ ሓራሚን። ናብ ግብፂ ከይትኸዱ፣ ናብዚ ንእስራኤል፣ ናብዚኣ ኺዱ ትብለና። ኣነ ሓሚመ፣ ኣነ ጃዓና፣ ኣነ ጃዓና ብላ ዝኸልቢ ክውሕጠና፣ እተን ደቂ ኣንታይ እየን መፅአን ኢለን ከምዚ ኢለን ክሪኣና ተናባጊዕ እዛነን ጥልል ኣቢለን ሕጉ እንዳበልኩ ሕቁፍ ኣቢላ ድግፍ ኣቢላትኒ ናታ ኣብዚ ጨጥን ክትኸደን ኢላ ነዚ ማዕኮር እዚ ጠስጢሱ ሪኣትኒ ኣፍ ኣፍንጫ ክትሓትም ኢለ ከይሓተመት እዚኣ ኣምላኽ ዝለኣኸ እያ እንድዒ ዝለኣኸ። እዚ ተየዕጢቓት ንሱ ደርብያ ካብቲ ናታ ጎልፎ ወፂኣ እዚ ተየዕጢቓ ኣቢላትኒ ተዓጢቐ ኩላ ኣቢለዮ እቲኣ እታ ነብሰይ ዝነበረት ነይራ። እቶም ኣሕዋተይ ድማ ዓበያ እዮም መሊሶም ኩሎም። እወ። ዓበያ እዮም መሊሶም ኣብኡ ዓበያ ጉሒፎም ኣሎም ናይቶም ኣንስቶም እቲ ክዳውንቲ ዝምለስዎ እወ። ኢሎምና ንዋላ ተረኸብና ኣብቲ በረኻ ምናልባሽ ንዖም ክንመስል ነተን ኣስላም። እወ፣ እወ። እሶም እዮም መሊሶም ነይሮም። ከምኡ እታ ናተይ ዓበያ ድማ ተባላሽያ ጠስጢሳ። እወ። ከምዚ ኢልና ኸይድና እታ ሰበይቲ ሞተር ሳይክል ዝገበረ ወዳ መፀ። እንታይ ትገብሪ ኣለኺ እማ ይብላ። ኣነ ነዚኣ ቆልዓ እዚኦም ሓሚሞም ከብልዖም ከስትዮም እየ ዝገይረ። ካብቶም ራእይሞ ሲና እኮ፣ ካብቶም ሲና ከምኡ ዘይገብሩ ረኺቦም። ራእይሞ እቲ ዕድልና ክፅብቕ። እወ። እዚኦም እኮ ኣይተብሊዖም ኢኺ፣ እዚኦን ኣየር ትሪኤና ኣለኹ፣ እዚኦን ኣየር ዝን ድብላ በድሕሬና። እወ። ሕጂ ንሕና ንሶም እተን ኣየር ተሓጒስና፣ እሱ ያላ በልዮም፣ ስደድዮም፣ ስደድዮም፣ ስደድዮም ይብላ እሱ። ስደድዮም፣ በቃ ኣይንደልዮም ኢና፣ ስደድዮም፣ በቃ ባዕሎም ፍለጡ፣ ስደድዮም። እሳ ድማ ከስትዮም ኢላ ነዚ ዕንጨት ኣብኡ ድርጭምጭም ኣቢላ ሻሂ በራድ ሒዛ ከተፍልሓልና ኣብዩ። እቲ ወዳ ኪዱ በልዎም ኢሉ ነዲኡ ሒዙ እተው ኢልዋ ናብቲ ኣጉዶ ይእትዋ። ኬድና፣ ኬድና ንሕና በዚኣ ገረባ፣ ገረባ ገረብኩም ኢሎምና መኻይን ገለመለ ዝሓልፋ ብሩኢና ትልቕ እንዳበልና ኬድና፣ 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 ኬድና ካብኦም መንገዲ ሰዓት ዝኸውን ሰዓትን ፈረቓን ሽዑ ምስ ከድና ሓባሪት መፂና ጢዝ ድብል። ሓራ። ሓባሪት ኢሎም ጢዝ እንዳበለ፣ ጢዝ እንዳበለ መፂና ብረት። ናብታ ሬት ተገጽኩም ኢኹም ትኸዱ ኣለኹም? እወ፣ ናብ ፍሬቶ እቲ ጽርግያ ኣሎ ማእኸል። የማን፣ በዚ የማን ኢድና ከምዚ ኢልና እንዳኸድና ጭዝ እንዳለ ይመጽእ፣ ኣብ ጥቓና ይዓልብ፣ ጭዝ ጭዝ እንዳለ ደይ ንሪኦም፣ ድምፂ ድማ ንሰምዕ። መፂኦም፣ ኣሰይ መፂኦምና። ሽዑ ኣብቲ ቅድሚ ፍሬቶ ድማ እንታይ ርኢና? መካይን ሒዞም ናይ እስራኤል፣ ከምዘን እዚኣ ባዳይታ ናይ የን ስቕ ኢሎም ነይሮም፣ ከምዘን ናይ መንግስቲ ምሻ ኣለዋ። ብኡ ኮይኖም በቲ ሬቶ ከመይ ዝበለት ሬቶ፣ ወይ ክፅብቕ፣ ነዊሕ ገይሮም ዓፂሙ፣ ከምዚ ገይሮም ብዜሮ ዜሮ ሰርክል ሰርክል ገይሮም ኣሻኽ ዘለዎ ብየን ጌርካ ብርሑፍ ቅድሚኡ ድማ ዓጠቕጥቕ ዝበለ ነይሩ። ሕጂ ንሕና ባዕልና እንታይ ንብል? ራእይዎ፣ እቲ ናይ ቅድም ዝሰግሩ ዝነበሩ እዮም። እዚ ድማ ሓድሽ ሬቶ፣ እዚ ትዕፅው በዚ ገይሮም ናብ ካምፕ ኣትዮም ዝበሃል ዳ ብየን ነንሕድና ንዛረብ ከምኡ ኢልና በቃ። እቲኦም ድማ ሪኦምና በየን ገይሮም፣ እቲኦም ከምዚ ገይሮም የሽካዕሉልና፣ ዋላ እስራኤል ስለ ዝመለት ምቕባል ስለ ተኣቢያ ኢሎም እዚ ሕጂ ይዕሉልና የሽካዕሉልና። በይ ሽዑ ኣነ ክስጉም ኪድ በል ግልብጥ ከብሉኺ እዮም ትብለኒ ቸባ። እቶም ኣንቲ ናበይ ኢኽ ናበይ ኢኹምና? ብመዓሎ ተራእናዮም መፂኦም፣ እቶም ወታደር በዚ መፂኦም ኣይበልናዮም። ከምዚ መከላኸሊ ብረት ብቕድሚኦም ብድሕሪኦም ኣብ እዝኖም ሓፂን እትዮም መፂኦምና ነቲኦም ይፀርፍዎም፣ ብእንግሊዝ ይፀራረፉ ነንሕድዮም ምስኦም፣ ንዓና ሒዞም እንዳደፋፍኡ እንዳቐጥቀጡ እንዳቐጥቀጡ ተዓዊትና ኢና ብልዎም ብዓረብ ገይሮም፣ ነቲኦም ብእንግሊዝ ፀርፍዎም ናይ ስድታት። ከምዚ እንዳልና እንዳደፋፍኡ ንዖም ንሕና በናት ኣነ ሓምል ኣነ ሓምል ኣነ ሓምል እንዳልኩም ምሽ ሓምል እንቲ ኢለ መሽክዓለይ። ኣነ ጥንስቲ ኣይትደም ሓፍተይ ከማን እንታይ ደኣ እሞ ክብሎም ከመኽኒ ኢለ ሳጥኒ ሳጥኒ ከማን እንዳበልኩ ወሲዶምና ንዖም እንዳፃፈፉ ሱዳን ነቲ ጀለቢያ ነቲ ዓረብ ቅርቁር ድማ ክኢልናዮ። እንቱም ሱዳን እንቱም ሱዳን ነቲ ጀለቢያ ሪኦም ድማ ነቲ ዓብያ ፀሊም ኣይኮና ኤሪትራ ኩላና ኤርትሪ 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 ምን ኤሪትሪ ምን ኤሪትሪ ንብሎም ኩላና ወሲዶምና ኣብታ በልበል ትብል ነበረት ባንዴራ ናይ ግብፂ ናብኣ ወሲዶም ኣብኡ ኮፍ ኣቢሎም ሓለዋ ማይ ቀሪቦምልና ብልዑ ኢሎምና። ኣሽ መን ክበልዕ ዝበልዕ ሰብ የለን። ኩላ ሸውሃታ ተዓፅያ። ብየን ትመፅእ ኣብ ኣፍካ ግብራ ብልክያ ትርፍ ኢሉ ስቕ ኣብቲ ኣለዉ ከቲር ሓበሻ ናብኡ ክንወሰኩም ኢና። ሓበሻ ኣለዉ ኣለዉ ሽማ ሓንቲ ፊዮር እንድያ ዋርዳ ኢሎማ። ዋርዳ ሽማ ዊንታ ኣለዋ ኣብኡ በናት ኣለዋ መዓት ሰብ ኣለዉ ክንወሰኩም ኢና ኢሎም። ዓባይ መኪና መደራዕ ትበሃል መደራዓት እያ ትበሃል። ብኣ ገይሮም ወሲዶም ኣብኣ ማይ ሰቲና ካብ ወሲዶም ነቲኦም ኣስላም ዲኹም ክርስትያን ኢሎሞ። ንሕና መጀመርታ እሶም ኣብ ግብፂ እስራኤል ክርስትያን ተልካ ኢኻ ትነብር እንዲ ዝበሃል ኣብኡ ንሕና ክርስትያን ኢና ኢሎሞም ነይሮም። ሽዑ ሰሚዖም ንዓይ ዑመር መሓመድ ኢለ እናፀዋዕኮም ሰሚዖም ንኡ ተዓዊትና ተፈጢርና ሽኑ ጥራይ እዮም ዝብሉ። እንታይ ትብሉ ኣለኹም? ንዋን ፈጢርና ወፂና ኢና እኮ ረኣይና ኣቦ ረኣይና እሞ ይብል። ሽዑ ኣብኡ ተደፊኡ ከምዚ ኢለ ፀሎት ድንን ኢለ ገይረኡ እዚኣ መሲሓ መሲሓ ገለ እንዳበሉ ሰሚዖም መሲሓ ትስል መሲሓ መሲሓ ይብሉ። መዓት እዮም በቃ እክል ንዓና ክርእዩ። ሽዑ ባ ረሲዐልኪ ብገመል ገይሮም ዕጂቦምና። ካብቲ ዝሓዙና ገመል ገይሩ ሓደ ብገመል ገይሩ ደድሕሬና እታ ገመል ደድሕሬና እዚኣ ክትበልዓኪ እያ እዛ ገመል እንዳበሉ ንዓና በሊዓትኩም በሊዓትኩም እንዳበሉ ብገመል ዕጂቦም ኣውፂኦምና። ናበይ ገፅኩም ሕጂ ትወፁ ዘለኹም? ካብቲ ናይ ሓባሪ ቦታ ዝህበሉልና ንቴን መኻይን ምስዮም እናተፃረፉን ቦታ ገዛ ካንሸሎ ዓቢ ካንሸሎ ኣብኡ እትዮምና ኣብኡ ካብኡ ሽዑ መደራዓት እያ እዚኣ ትበሃል መደራዓት ክትመፅእ እያ ኢሎም መፂኦም። ንሶም ድማ ብረት ተሰከሙን ገለን ዕጡቃትን መፂኦም ናብ ሓደ ቦታ ወሲዶም። እቲ ቦታ ኣይፈልጦን እየ። ደቡብ እስራኤል እያ ኣብቲ በቃ እዚኣ እስራኤል እዚ እስራኤል እዚ ድማ ኢጅፕት ኢጅፕት እንዳበሉ ኩሉ እንዳነገሩ ወሲዶምና። ኢጅፕት እዚ ኢጅፕት ምስር ኢጅፕት እስራኤል እስራኤል እዚ ሕማቕ እስራኤል እስራኤል ክንቀትሎም ኢና እዚኦም እስራኤል ክነሙቶም ኢና ጥራይ ይብሉና። ነሙቶም እንቱም ዓይን እስራኤል እንቱም እስኹም እስራኤል ክትከዱ ሓሲብኩም ኣብኡ ኮንኩም ንዓና ክርስትያን ናር ክትሰዱልና ኢሎምና። ሓዊ ክትቀትሉና ክትሰዱልና ኣይኮና ንሕና ንሕና ተሰሪዖ መክቶፊ ንሕና ተጆን ድማ ምሂርና እታ መክቶፊ ንዖም ከተርጅመሉ ከሎ ስለ ንሕዞ መክቶፊን ኢሎም እዮም ዝዛረቡ ዘለዉ። ላ ኩለኹም ከምኡ ትብሉ ሓሰውቲ ከምኡ ይኮንኩን ኣብኡ ከይድኩም ወተሃደር ኮንኩም ኑራት ትኽፈሩ ንዓና ንምስሪ ትቐትሉና ኢሎምና። ፊት ተበልና ድምፂ ናይ ሓበሻ ኣብቲ መኪና ድምፂ ናይ ትግርኛ መዓት ትግርኛ ኛቕ ኛቕ ኣብ ዓብ ካምፒ ኣቶም ኣብኡ ይዛረቡ። ንዓይን ንልስያን ኣብ ክልተ ዋል ኖ ኖ ቅድሚኡ ባ ክነግረኪ ሕክምና ወሲዶምና። ሕክምና ወሲዶም ኩሉ ቁስልና ሪኦምና። ዶክተር መሓመድ ዝበሃል ፀኒሑ ምስ ሓንቲ ጓል ኩሉ ነብስና ሪኦምና። ኩሉ ወላ ሓንቲ ይሃቡናን ጥራይ ሪኦም ሰዲዶምና። ሪኦም ናብቲ መዓስከር ወሲዶምና። ናብቲ መዓስከር ኩሉ ነብስና ገለ መሌና ኩሉ ሪኦም ንመዓስከር ወሲዶምና ብመኪና። ካብ መዓስከር ሽዑ መዓስከር ምስ ከድና ክልተ ዋልድ ዘላታ ፀባብ ገዛ ብሙቐት ፅብቕ ዝበለት ንዓ ኣስትዮምና። እቶም ኣወዳት ድማ ገፊሕ ኣብ ሽቓቕ ዘለዎም ሽዑ ተሓፀባ ኢሎም ሳንኬሎ ገይሮም ኣብኡ እልል ኢልና ምስአን ሰን ሕቑፍ ኣቢለን ስዒመናና ንሕና ሕቑፍ ኣቢልና ስዒምናየን፣ ተረኣናየን ርእሲ ዘይብለን ጨጉሪ መላጣት ከማና፣ እዋይ እዚአን ድማ ከማና ኢልና ሕቁፍ ቁፍ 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 ኢልና ምስአን ኣብዛ ሕቁፈን ኣርባዕተ ኮይንና። ሽዑ ኣነ ልችያ ሚንታን ጌር ንሕና 3 ወርሒ ጌርና፣ 3 ወርሒ ጌርና ብስኻ ንመፅእ ካብቶም ኢልና መባግስቲ ኣቐሚጥና። ክንደይ ኢኹም ሕጂ ኣቲኹም ዘለኹም ኣብኡ? ኣይፋል፣ ሓሙሽተ ንሕና፣ ሓሙሽተ። ሓሙሽተ። ዑመርን መሓመድን ንዑመር ኣኽቢሮምሎም፣ ንስኹም ኣስላም ኣይኮንኩን፣ ፈሊጥኩም ዲኹም ዑመር መሓመድ ዝብልኩም ዘለዉ፣ ዝብለኩም ዘለዉ ኣስላም ኣይኮንኩም፣ ኣስላም ንስኹም እንቱም ኪዳ ንፉዓት፣ ንስኹም ሙስሊም ኢሎም በቃ ንዖም ሕቁፍ ቁፍ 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 ኣቢሎሞም በቃ። ሕቁፍ ቁፍ በቃ ንዖም ኣስላም ኢሎም በቃ ሕቁፍ ቁፍ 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 ኣቢሎሞም። ንዖም ኪዳ እንዳበሉ ጽቡቕ ኢማስ ኪዳ፣ ኪዳ በቃ እንቱም መሲ፣ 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 ኣጆኹም ገለ ብሎም በቃ ንዖም። እዚ መስሊም፣ መስሊም እንዳበሉ ወሲዶሞ ኣብኡ ኣቲና ሽዑ ሕክምና ተገይርልና መግቢ ኣምፂኦምልና፣ ኪድ ተበልና ንሕክምና ኣብ ክሳይ ገይሮም ወሲዶምና፣ ዓሬባ ትድፋእ። እወ። ካብቶም ዝደልደሉ ማለት እዮም ሓዚሎሞም ምኽኣል ስኢንና። ቀበጥበጥ ኢልና በቃ ናብ ኣሕዋትና ምስ ከድና ሓዚሎም ኪድ ተበልና ውስጥ ዶክተር መሓመድ ክፍትን እዩ ዝረኸበና። መሓመድ መሊሱ፣ እወ። እሱ፣ በርሃም ቁስልታት ኩሉ እቲ ተሰፋፊልና ሓሊፉ ኣብኡ ፀኒሕና ኩሉ ገይርና። እሰን ድማ ኦክሲጅን ኣብ ኢደን ኩለን ተኣሲረን ፀኒሕናና ኣብኡ መፅየን። ኩሎም ተረኣናዮም ኦክሲጅን ተኣሲሩሎም። እወ፣ እቲ ኣውፂኦምሲ ተቆፂረን ንክኸዳ ናብኡ። ኣብኡ እንዲ ዓቢ ካንሸሎ እንድዩ፣ ናብኡ ኢኻ ትኸይድ ናብኡ። ከምኡ ገይሮምልና። ሽዓ ን25 ናይ ሓይሊ ወሲደ። እዋ። ንኸይድ ኣብ መዓልቲ ክልተ፣ ኣብ መዓልቲ ክልተ። ንኮራባሽከር የምፅልኪ፣ ጅምና የምፅልካ ትበልዕ። ሽዑ ዳሕራይ ድማ ይመፀካ እዩ፣ ደርሆ የምፅልካ እዮም ኣብቲ መዓስከር ዝነበርናዮ። ደርሆ የምፅልካ። ሽዑ ኬኒሳ ተደዊላ፣ እሳ ናብኡ ትመፅእ ነያ፣ ርሑቕ እዩ። ደቡብ እስራኤል ኢና ነርና፣ እኒኦ። እዋ። ርሑቕ እዩ። እሳ ጠለብክን ክመፅእ ክዳውንትኩም ስጉዒ ካልተዋትክን ትኸደና ኢላ፣ እሳ እያ ትሰዶ፣ እሳ ሕጂ እቲ ክዳውንቲ ተኸደና ኢለን እቲ ናተን ቢጃማ ሂበናና ኣብኡ። በቃ እንታይ እሞ ሕጂ ዳሕራይ ምስ ገደፍና፣ እዋይ፣ እስኺ እኮ ኣብ ዒንተ ተሰቒልኪ ዝነበርኪ ኢኺ ትመስሊ፣ እቲ ክዳን ከምዚ ጌርና ሒዝና፣ ኣብዚ መዓንጣና ንኣስሮ ናተን ዝነበረ ክዳን ጌርና ነብስና ባዕለን ሓፂብናና። ሕጂ ክንሸይን ናብቶም ኣሕዋትና ኢና ናቱ ኩሉ ምልና ሕጂ፣ ዋይ፣ በዚሕና ስኒ መሐጎስ ኢና ንሕና ምስ መፀና በዚሕና ክንከይድ ኢና። ሕጂ 50 ቀሪብና ብለ መዓልቲ ሰብ እዩ ፀኒሕና። 50 ቀሪብና ይብላ። ሽዑ ንፅባሒቱ ድማ ዛይድ ሽማ ጓል ዘላቶም ሓንቲ፣ ሓደ ጨጉሩ ማራ ሕማቕ እሱ ዝነበረ ጠፊእኒ ሽሞም መቸም ብሓነይ ሸውዓተ ድዮም ገለ መፂኦም ንፅባሒቱ። ናብ ሰኒ ብድሕሪኻ። መፂና ሰም ሰሉስ፣ ወሰም ሰሉስ መፂኦም። እዋ። ሰሉስ መፂኦም 50 ገለ መሎም ኬና። ንፅባሒታ ሕና ሶኒ ሰም ሰሉስ መፂኦም። እሳ ድማ መፂኣ እልል ኢልና ተቐቢልና ከምኡ ጌርናያ። እዚ ኩሉ ነብሳ ተመላሊጡ፣ እሳ ድማ ህሲቲ፣ ህሲቲ፣ ህሲቲ። እዚ ኩሉ ቆርበታ ተቐላሊጡ፣ በቃ እዚ ኩሉ ነብሳ በርሃም ግበራላ ኢሎም በርሃን ንገብረላ ናይ ሓይሊ ተተኺልላ። ተኺልና መቸም ትኽ፣ እዛ ትንፋስና ትኺላ። ቪታሚን መዓት፣ ቪታሚን እዚአን ነዋሕቲ ቪታሚን። እዋ። ቪታሚን መዓት ከኒናታት ሂቦምና። ከምኡ እንዳበልና ኣብ ንሕና ሰለስተ ቅናት ተቐሚጥና። ወፍታ መዓስከር፣ መዓስከር እሱ ሕክምና እዩ። ብጣዕሚ ክንክንት ኣለዎ፣ ሕክምና ኣለዎ፣ መግቢ ኣለዎ። ሽዑ እሶም እትዮም ኣብኡ ዝነበሩ እንታይ ይብሉ እቶም ኤርትራውያን፣ ንሕና ውሰዱና ንሃገርና። ደይ ንፈልጦ ቋንቋ ናብቲ ናብቲ ከም ዘብሉና ትርጉሙ ይፈለጥና ኢና ኣለና። ውሰዱና ኢሎም እሶም መግቢ ምብላዕ ይኣብስኩም ንማ ከይትበልዑ ንዓና። ምንቲ ኮስትና እንታይ ኢና ንሕና ኣብዚ ኮፍ ኢልና። እቶም ኣብኡ ዝፀንሑ 3 ወርሒ መግቢ ንቕበል ኢና ኢልና ንኣብዮም። እቲ ዶክተር መፂኡ የቃብፅረና ብልዑ ወረቐትኩም ስለ ዘይመፅኡ እምበር ክትከዱ ኢኹም ይብለና። ክዳውንትና ጠለብና መፂኡ፣ ጫማ፣ ምላስ እምበር ኩስትመታት፣ እቲ ረጂ መፂና፣ እቲ ረጂ እኮ ንገብሮ ኢና፣ ጡብና ስለ ተላሓገ ኣብኡ ኮፍ ኢሉ፣ ዳሓር ሒዝናዮ ኸድና፣ ኣሲርና፣ ቁፅር ኣቢልና ዚእትና ንገብሮ፣ መፂኡ እቲ ኩስትመታት ክንዲ ገለ መፂኡ፣ ኣብኡ ኮፍ ኣቢልና እኾልና ምልስ ነብሎ፣ ከምዚ ጌርና ዕፅፍ ነብሎ እኾለና፣ ከምኡ ጌርና እንዳመለስና ነብስና እንዳተመለስ ኸይድ 3 ቅነባ ፅቡቅ ኮይና፣ ካብኡ ድሕሪ 3 ቅነ እቲኦም 3 ወርሒ ይሕሊፎም። እቶም ቀዳሞት ገሊኦም እዋ። ወርሒ ገይሮም 2 ወርሒ። እቶም ቀዳሞት ግን በዓል ፍየር ጓል መቐለ እየን ነይረን ኣብኡ ዊንታ እየን ነይሮም 3 ወርሒ መሊኦም ኣብኡ። ሓምለ መፂኦም ንሕና መስከረም። ሓምለ 3 ወርሒ ጌርና ኢሎም በቃ ቴሌፎን ድማ ኣብኡ ዘይፍቀድ ቴሌፎን የለን። ስድራና ኸታ ሞባይል በቃ ታክሲና ዝተረፈት ኩላ ተሪፋ ሃዲማ እያ ወፂኣ። ከምኡ ጌራ ዝሃደመት እያ መብዛሕታ። እዋ። ገሊኦም ምስ በሉ ኣብኡ ዝሓዝዎም እቶም ወተሃደር ደብዳብ ምስ ኮነ ከምኡ ዝወፀ እዩ። ዓቕሎም ፀቢቦም መግቢ ንበልዕ ኢና ድሕሪ ክንደይ መፂኡ። ንሕና 3 ቅኒና ምስ መላእና ገለ ወርሒ ገለ 2 ወርሒ ምስ ገበርና ኣብታ ክንብገሰላ መዓልቲ ቅድሚ 3 መዓልትስ ጆንን ፍሊሞንን መፂኦም ናብኡ። ጆንን ፍሊሞን ለመምኩም እና ነብፀና ጆንን ፍሊሞንን መፂኦም ከም ተርጀሙና እዞም ኩሎም ዘቕትሉና ዘቐጥቀጡና ንሕና ወፂና ካብ ጸልማት። እሞ እንታይ ኢና ክንብል? ኤርትራውያን እዮም። እንታይ ኢና ክንብል ሕጂ እዚ? ከመይ እዩ ክኸውን? እንታይ ሕጂ ሰንማ ይዕልና ናቶም ዝቐጥቀጡና ነበሩ እኮ ዘለዉ ገለ መለ እንዳና እንታይ እሞ ክኸውን? ሽዑ ይብለን፣ "እውይ ኣንታ በጃኹም እዚኦም ጎይታ ኣውፂና፣ እዚ ኩሉስ በዲሎሙናስ ኣይንበድሎም፣ እዚ ጎይታ ክሕጎስ ጌጋ እዩ ገለ ይብል። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም። ዝስዕብ ዕላል ምስ መርሃዊት ኣብ ዝመጽእ ሰሉስ ክንቅጽሎ ኢና። ክሳብ ሽዑ ኸዓ ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ሎሚ 14 መስከረም 2014 ዓመተ ምህረት እዩ። ምስ ራድዮ EYSC ኢኹም ዘለኹም። ራድዮ EYSC ዝተፈላለዩ መደባት ሒዛልኩም ቀሪባ ኣላ። ምክትታልኩም ብኽብሪ ንዕድም። ቃል EYSC። ቃል መንእሰያት ንለውጢ። መስከረም ፍናን ቃልስና እነበራብረላ ታሪኻዊት ወርሒ። ህዝቢ ኤርትራ ኣንጻር መግዛእቲ ኢትዮጵያ ኩሉ ዝከኣሎ ፈቲኑ ምስ ተሓለሎ ብረቱ ዘቕንዓላ ወርሒ መስከረም እያ ነይራ። እታ ብጅግና ስዉእ ተጋዳላይ ሓመድ እድሪስ ዓዋተ ዝተተኮሰት ናይ መጀመርያ ቁልዒ ሓርነት ኣብ ወርሒ መስከረም 1961 ዓመተ ምህረት እያ ናብ ሰማያት ኤርትራ ዓሪጋ። መስከረም ዝኣጎደቶ ቁልዒ ባርዕ ፈጢሩ ህዝብና ሃገራውነትን መኸተን እንዳሰሓነ ኣብ 1991 ዓመተ ምህረት ናብ ናጽነት በቒዑ። እቲ መስከረም ዝወለደቶ ናጽነት ዋላ ሙሉእ ሓርነት እንተዘየምጽአ፣ እቲ ዝዓበየ ዕማም ሕቶ ርእሰ ውሳኔ ግና ጋህዲ ገይርዎ እዩ። ህዝብና ፍረ ጻዕሪ ናይቲ ኣብ መስከረም ዝጀመሮ ቃልሲ ኣብ መጋባእያ ዓለም ቀሪቡ ናጽነት ወይስ ኣይፋል ተሓቲቱ ንናጽነቱ ብተኣምራታዊ ድምጺ ኣቃሊሕዎ እዩ። ድሕሪ ናጽነት ሰላማዊ ህይወት እንዳቐጸለ ንቑሩብ ዓመታት እኳ እንተኸድና እቲ ምልኣተ ሓርነት ዘይነበሮ ናጽነትና ከምቲ እንምነዮን እንሓልሞን ክኸይድ ስለ ዘይከኣለ ሙሉእ ንሙሉእ ናብ ቃልሲ ንሓርነት እንሰጋገረሉ እዋን ኣርኪቡና። ኣብ 2001 ዓመተ ምህረት ሕጂ እውን ኣብ ወርሒ መስከረም እቶም ንሙሉእ ሓርነት ህዝቢ ሕቶ ዘቕረቡ ላዕለዎት ሰብ መዚ ኤርትራ ሚኒስተራትን ኣዘዝቲ ሰራዊትን ናብ ኣደይ ቅበጽኒ ማሕዩር ዒራዒሮ ዝወለዱላ ወርሒ መስከረም እያ ነይራ። መስከረም ነቶም ገዳይም ኣብ ብረታዊ ገድሊ ዕዙዝ ኣበርክቶ ዝነበሮም ተጋደልቲ ጥራይ ዘይኮነት ነቶም ድምፂ ሓቂ ኮይኖም ድምፂ ሓርነት ዘቃልሑ ደቂ ህዝቢ ጋዜጠኛታትን ነተን ልሳን ህዝቢ ዝኾና ጋዜጣታትናን ዝሰኣናላ ወርሒ እያ። እዚ ካብ ኮነ እቲ ሓቂ ወርሒ መስከረም ከምቲ ኣብ ታሪኽና ፍሉይ ስፍራ ዘለዋ ዓመት ዓመት መብፅዓና ንሓርነታዊ ቃልሲ እንኣትወላን እንሕይለላን ኮይና ንዘንተ ዕለት ክትነብር እያ። ቃል EYSC። ግዜ፣ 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 እንታይ ደኣልካ ግዜ፣ ስቕ ኢልካ ትዕዘብ። ግዜ እንድዩ ሓሲሙ እናበለ ዝሰብ፣ እናበለ፣ እናበለ ዝሰብ። ግዜ፣ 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 ውይ ግዜ፣ ስቕ ኢልካ ናይ ትስማዕ ስምካ እንዳጸለመ፣ ሓቂ ኸይመስል ምስ ተደጋገመ፣ ከይመስል ምስ ተደጋገመ። እቲ ወርቅን ንዋይን ቤቱ ዝመልአ፣ ሓዉ ለሚንዎ ቁራስ ዝኸልአ እኮ፣ ሕልና ኸቢሩ ንስጋ ዘምለኸ፣ ተካለ ግዜ ርኪብና ይብል ከይሓነኸ። መቸም ከም ሰብ ጎራሕ፣ ጎራሕ ኣይተፈጥረን፣ ንኻዕቦ በደሉ መሕብኢ ሰኣነን እኮ። ካብ ኩሉ ተፈጥሮ መሪጹ ዘዕቕቦ፣ ንዓኻ ሰኪሙካ ኣታ ግዜ፣ ግዜ ድምፂ ኣልቦ። ሰብ ሕማቕ ኣሎ የማኻንሎ፣ ግዜ ሓሲሙ እናለስ የማርር ኣሎ። ሓቦ በል ግዜ ኣፉ ሕተሞ፣ ወዲ ሰብ ዝበደሎ ኣይትሰከሞ። ልዕሊ ጽዕነት ገመል ገንዘብ ኣቐሚጡ፣ ቤት ኣቦ ይማቐል ኣብ ሕጊ ጸቒጡ፣ በተኻት የሕዋቱ ዘይብሎም መጽለሊ፣ ቤቶም ተሓርጁ ብስርዓት ብዕሊ፣ ዝኹሉ ፈጺሙ ስኽኽን ከይበለን ከይበለይ፣ ተካል ግዜ ርኪብና ይብል እናሃለ፣ እናሃለ፣ እናሃለ። ግዜ ተዛረብ እንታይ ገይረ በሎ፣ ሰብ በቓቓ ከም መኽኒ ናይ ትቀበሎ። በዓቲ ትኹን መሕብኢ ኣዳም፣ ሎምስ ቅርዓታ ውፃዮ እወ ናብ ግዳም። ልዕሊ ጽዕነት ገመል ገንዘብ ኣቐሚጡ፣ ቤት ኣቦ ይማቐል ኣብ ሕጊ ጸቒጡ፣ በተኻት የሕዋቱ ዘይብሎም መጽለሊ፣ ቤቶም ተሓርጁ ብስርዓት ብዕሊ፣ ዝኹሉ ፈጺሙ ስኽኽን ከይበለን ከይበለይ፣ ተካል ግዜ ርኪብና ይብል እናሃለ፣ እናሃለ፣ እናሃለ። ግዜ ተዛረብ እንታይ ገይረ በሎ፣ ሰብ በቓቓ ከም መኽኒ ናይ ትቀበሎ። በዓቲ ትኹን መሕብኢ ኣዳም፣ ሎምስ ቅርዓታ ውፃዮ እወ ናብ ግዳም። ዋይ ግደፉ፣ ግደፉ፣ ግደፎ ሃበኩዋ ሃበኩም ኢሉ ፈጣሪ በለና እምበሪ ሃበኩዋ ሃበኩም ኢሉ ፈጣሪ በለና እምበሪ ሃበኩዋ ሃበኩም ኢሉ ፈጣሪ በለና እምበሪ። ጋዜጣዊ መግለጺ። ጉባኤ ቦሎኛ 2014 ዲክታተራዊ ስርዓት ኣብ ኤርትራ ከብቅዓሉ ዘኽእልዎ ውሳነታት ብምሕላፍ ተዛዚሙ። ቦሎኛ፣ ኢታልያ፣ መስከረም 2፣ 2014 ዓመተ ምህረት። ኤርትራውያን ውድባት፣ በርጌሳውያን ማሕበራትን ተቓለስቲ ውልቀ ሰባትን ኣብታ ታሪኻዊት ከተማ ዝኾነት ቦሎኛ ንኻልኣይ ግዜ ተኣኪቦም፣ ንምቅልጣፍን ምምስራት ሓባራዊ ሃገራዊ ምንቅስቓስ ኣንጻር ዲክታተራዊ ስርዓት ዲሞክራስያዊ ስርዓት ኣብ ኤርትራን ተዛትዮም። እቲ ጉባኤ ሽግር ኤርትራ ፍታሕ ብኤርትራውያን ኣብ ዝብል መርሖ እዩ ተኻይዱ። እቲ ጉባኤ በዞም ዝስዕቡ ውድባትን ማሕበራትን ድጋፍን ኣፍልጦን ረኺቡ፣ መብዛሕትአን እውን ወከልተን ሰዲደን። ዜጋታት ንዲሞክራስያዊ መሰላት ኣብ ኤርትራ ወይ ስድሪ፣ ኤርትራውያን ንተግባር ወይ ኤሪትሪያን ፎር ኣክሽን፣ ኤሪትራዊ ፎረም ንለውጢ፣ EFC፣ ኤርትራዊ ናጻ ናይ ዲሞክራስያዊ ምንቅስቓስ፣ EIDM፣ ኤርትራዊ ምንቅስቓስ ንለውጢ፣ EMC፣ ኤርትራዊ ምንቅስቓስ ንዲሞክራስን ሰብኣዊ መሰላትን፣ EMDHR፣ ኤርትራዊ ሃገራዊ ዲሞክራስያዊ ግንባር፣ ENDF፣ ህዝቢ ኤርትራ ዲሞክራስያዊ ፓርቲ፣ EPDP፣ ስምረት መንእሰያት ኤርትራውያን ንለውጢ፣ EYSን ፎረም ንሃገራዊ ልዝብ ወይ ከኣ መድረኽ። እቲ ንኣርባዕተ መዓልታት ማለት ካብ 29 ነሓሰ ክሳብ 1 መስከረም 2014 ካብ ኩሉ ኩርናዓት ዓለም ዝመጹ ተጋባእቲ ናይ ለውጢ ሓይልታት ዕላምኦም ንዲሞክራስያዊት ኤርትራ ብዘተኣማምን ኣብ ግዜኡን ክበጽሓሉ ዝኽእለሉ መሓውራት ንምንዳይ ብትግሃት ዘትዮም። እቲ ጉባኤ ኣድላይነት ሓደ፣ ምትብባዕ ኣብ ውሽጢ ኤርትራ ዘለዉ ናይ ለውጢ ሓይልታት፣ ክልተ፣ ህዝባዊ ጎስጓስ ምክያድ፣ ሰለስተ፣ መንእሰያትን ደቂ ኣንስትዮን ናብ ዝለዓለ ናይ ሓላፍነት ጽፍሒ ምምጻእን፣ ብተወሳኺ ኣድላይነት ህጹጽ ሃገራዊ ራእይ ንምዕባለ ሃገራዊ ዕርቅን ኣህጉራዊ ምትሕብባር ምሕዝነትን ብወግዒ ኣስሚሩሉ። እቲ ጉባኤ ንምስልሳል ነዞም ዝተጠቕሱን ካልኦትን እትሰርሕ ሓንቲ ናይ ሓይሊ ዕማም መስሪቱን ስርሓ እውን ብቕልጡፍ ኣብዞም ዝስዕቡ ሸውዓተ ነጥብታት ክትሰርሕ ወሲኑ። ሓደ፣ ምህናጽ ናይ ሓባር ሃገራዊ ምንቅስቓስ። ክልተ፣ ሃገራዊ ልዝብን ዕርቅን። ሰለስተ፣ ምህናጽ ተኣማማኒ መራኸቢ ብዙሃን። ኣርባዕተ፣ ሽግር ስደተኛታት እትምልስ። ሓሙሽተ፣ ህዝባዊ ጎስጓስ። ሽዱሽተ፣ ኣህጉራዊ ምሕዝነት እትሃንጽ። ሸውዓተ፣ ምትእትታው ስነ ጥበባዊ ስርሓት። እቲ ጉባኤ ብተወሳኺ ለበዋታት ቦሎኛ 2013ን ኣዋጅ ጉባኤ ፕሪቶርያን ከም ዘለዎ ተቐቢልዎ። ብኣበርክቶ ተሳተፍቲ ጉባኤ ቦሎኛ ፎረም ኣብ ደረጃ ምቕማጥ ጽኑዕ መሰረት ንምምስራት ሓባራዊ ሃገራዊ ምንቅስቓስ ይርከብ። ሓባራዊ ሃገራዊ ምንቅስቓስ ንምውህሃድ ዓቕምታትን ሞያን ኤርትራውያን ንዲሞክራስያዊ መሰጋገሪ ኣብ ውሽጢ ኤርትራ። ዜማ፣ ወትቕሕላ ቃሓማ፣ ሓየት እንታ ዜማ። መሳክብካ ካባቱ ምስል ሓዩት ትደረር ሳኪን ተምንባሮት ወስርር ሓፂኒ ኮማጠን ከወሳትር ኣበለም ትወደ ክምበር ስምምታ ተልጋት ከክል ኣባያት ኣድማይለት በድል ቀሎት ወዴት ኣድብር ኣሳድር ኣሳድር ኣለብ ከሕላለ ምዛን ሓየት ብሬንካ እብ ሓብረ ኢታስኖም ህጁማ ተታለ ኢታስኖም ህጁማ ተታለ ሓየት እንተ ወድ ሓዩት ባከል ጥዕም ግንደል። ሓየት እንተ ምንበዲርካ ብኣማን ኣማን ኣማን ኣጋሕካሁ ኣባይካ ይታስኑ ኣዜማ ዋድቕ ሃላ ኣጋሓማ ሓየት እንተ ኣዜማ። ሓየት ሮሪብ እንታቱ ተብር ከደም ምምያይካ ኣምባሴራ ደንደንዎ ኣልጌን ሮሪብ መንሳዕዎ ሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብረ ሕዳሌ ጋድም ሰምሃር ወደንከል ትደርእ ገናድል ገናድል ኣለብ ከሕላለ ምዛን ሓየት ብሬንካ እብ ሓብረ ኣከበይ ሰላም ሕሳላ ኣትዋለ ገቢል ፍራሕዎ ለቕሰንግዋረ ተማ ኣጀል መስታምር መዳይንከ ኣተክሪ። ሓየት እንተ ምንበዲርካ ኣማን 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 ኣጋሕካሁ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሸባይ ወጥባይ በጠት መንዳላይ ከማ ከማ ክማንዋይ ካረፈዩ ደሸባይ። ማማ ትሓመና ኣላ፣ ማማ ትሞተና ኣላ፣ ኤረይ ትሓመና ኣላ፣ ኤረይ ትሞተና ኣላ። ስነ ጥበብ መስትያት ሕብረተሰብ እዩ። ህዝቢ እንድሕር ጥዒምዎ፣ ድምፃውያን፣ ገጠምቲ፣ ቀባእቲ ነቲ ሰላምን ሓጎስን ዝዓሰሎ ብሩህ ተስፋ የንጸባርቕዎ። ህዝቢ ክሓዝንን ከማርርን ከሎ ድማ በንጻሩ ስነ ጥበባውያን ነቲ ኣብ ሃገርን ህዝብን ወሪዱ ዘሎ ሽግርን መከራን ብሞይኦም ኣቢሎም ብስውር ወይ ብጋህዲ ይገልጽዎ። ነዚ ንምግባር ሓሳብካ ናይ ምግላጽ ናጽነት ስለ ዘድሊ፣ ኣብ ሃገሮም ነዚ መሰል እዚ ምስ ዝሕረሞም፣ ስነ ጥበበኛታት ከም ካልእ ኣካል ሕብረተሰብ ሃገሮም ራሕሪሖም ናብ ዓዲ ስደት የቕንዑ። ካብ ስደት ድማ ናይታ ካብ ርሑቕ ኮይኖም ዘማዕድውዋ ዘለዉ ዓዶም ኣመት ይገብሩ። ኣብ ዝሓለፉ እዋናት ብዙሓት ድምፃውያን፣ ተዋሳእቲ፣ ሙዚቀኛታት፣ ገጠምትን ቀባእትን ብሰንኪ ስርዓት ህግደፍ ነታ ኣዝዮም ዘፍቅርዋ ሃገሮምን ዝፈትውዎ ህዝቦምን ራሕሪሖም ናብ ስደት ኣምሪሖም እዮም። ስነ ጥበበኛ ኩሉ ስምዒታቱ ምስ ባህልን ልምድን ሕብረተሰቡ ስለ ዝተኣሳሰር ካብ ህዝቡ ተፈልዩ ክነብር ኣዝዩ ከቢድ እዩ። ካብ ህዝብኻ ተፈሊኻ ናብ ስደት ምርጫኻ ምግባር ንሓደ ስነ ጥበበኛ ናይ መወዳእታ ምርጫ እዩ ክበሃል ይከኣል። ብዛዕባ ስነ ጥበብን ስነ ጥበበኛታትን ብዙሕ ክበሃል ይከኣል እኳ እንተኾነ፣ ብዛዕባ ሓደ ስነ ጥበባዊ ዝዘርግሓ ሓዳስ ንጽል ደርፊ ማማ ትሓመና ኣላ፣ ማማ ትሞተና ኣላ እትብል እዋናዊት ኣዝያ ኣገዳሲት ደርፊ እስከ ነስተማቕራ። ደራፊኣ ድምጻዊ ምሕረትኣብ ሚካኤል ይበሃል። ምሕረትኣብ ኣብዚ ሕጂ እዋን ብስነ ጥበባዊ ክእለቶም ኣብ ላዕሊ ጠርዚ በጺሖም ካብ ዘለዉ ደረፍቲ ሓደ እዩ። ብዙሓት ኣፍቀርቲ ሙዚቃ ዝግብኦ ህቡብነት ዘይረኸበ ኣዝዩ ዓሚቕ ክእለትን ተውህቦን ዘለዎ፣ ኣብ ዝሓጸረ እዋን ንደርፍታት ትግርኛ ክዕብልሎ ተኽእሎ ዘለዎ እዩ ብምባል ይገልጽዎ። ምሕረትኣብ ሚካኤል ቅድሚ ሕጂ ንከም ዳዊት ሽላን ሮቤል ሽኮር ዝኣመሰሉ ንብዙሓት ኤርትራውያን ድምጻውያን ዜማታትን ግጥምታትን እንዳሰርሐ ዝሃበ እዩ። ምሕረትኣብ ኣብ ዝሓለፉ ኣዋርሕ ስቕታኻ ግዜ እትብል ሲዲ ዘርጊሑ ብህዝቢ ዓቢ ተቐባልነት ዝረኸበ ድምጻዊ እዩ። እዛ ሲዲ እዚኣ ምሕረትኣብ ብዘይምግናን ካብቶም በጻብዕ ዝቑጸሩ ናይ ትግርኛ በሃራት ደረፍቲ ወይ ሱፐር ስታርስ ምዃኑ ንሰማዕቲ ዘረጋገጸት ስራሕ እያ ነይራ ክትበሃል ትከኣል። ምሕረትኣብ ኣብ ዝሓለፉ እዋናት ሓድነትካ እዩ፣ ከምኡውን ኣንታ መንእሰይ ሃገር ተበራበር ዝብላ ንጽል ሃገራውያን ዜማታት ኣውጺኡ፣ ብሰማዕቲ፣ ብፍላይ ድማ ብደለይቲ ፍትሒ ዘይምኖ ዜማታት ኮይነን ንረኽበን። ሚስጥር ዓወትና ሓድነትና ምዃኑ ምሕረትኣብ ሚካኤል ብኸምዚ ገሊጽዎ። ካብ ጻት ናብ ጻት ጎላጉል ባሕራ፣ ካብ ራስ ቄሳር ስጋብ ራስ ዱሜራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካዩ ሃገር ዝገብራ። ኣይትተሃመለሉ ዘመነ ውርውራ፣ ከይትበታተን ህዝበይ ከም ደቂ ዛግራ። ካብ ጻት ናብ ጻት ጎላጉል ባሕራ፣ ካብ ራስ ቄሳር ንራስ ዱሜራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካዩ ሃገር ዝገብራ። ኣይትተሃመለሉ ዘበነ ወራ ወራ፣ ሰተት ከይትብለካ ከይብሕጎግ ሶራ፣ ከይትበታተን ህዝበይ። ምሕረትኣብ ሚካኤል፣ መንእሰይ ኣብዚ እነካይዶ ዘለና ሓርነታዊ ቃልሲ መሪሕ ተራ ክጻወትን ቀላሲ ክኸውንን ብምኡዝ ዜምኡ ጻውዒት ኣቕሪቡ እዩ። ካብ ኣብታ ዜማ ዘለዉ ግጥምታት ቁንጭል ምስ እነብል፣ ኣንታ መንእሰይ ሃገር ናባኻ'ዩ ዝጾር፣ ዓማጺ ክትኣሊ ከይደቀስካ ሕደር፣ ኣንታ መንእሰይ ሃገር ተባራበር፣ ተባራበር፣ ህልው ሙት ኮይንካ ምስ ሙት ከይትቑጸር። ኣንታ መንእሰይ ሃገር ናባኻ'ዩ ዝጾር፣ ዓማጺ ክትኣሊ ከይደቀስካ ሕድር። ኣታ መንእሰይ ሃገር ተበራበር፣ ተበራበር፣ ህልው ሙት ኮንካ ምስ ምዉት ከይትቑጸር። ኣብዛ ናይ ሕጂ እዋናዊት ሓዳስ ማማ ትሓምም ኣላ እትብል ዜምኡ ምሕረትኣብ ንኹነታት ሃገርና ከም ዘለዎ እዩ ኮፍ ኣቢልዎ። ነቲ ዓማጺ ስርዓት ህግደፍን ደገፍቱን ጥራይ ዘይኮነ፣ ነቶም ደለይቲ ፍትሒ ኢና እንብል እውን ሰፍ ዘይብል ሕቶ እዩ ኣቕሪቡልና። ኮኾብ ድምጻዊ ምሕረትኣብ ሚካኤል። ንሕናኸ፣ ንሕናኸ፣ ንሕና ደለይቲ ፍትሒ፣ ደለይቲ ሰላም፣ ንፍውሳ ዶ ኣለና ንውስኸላ ሕማም? ኣንቱም ኣሕዋት ማማ ትሓመና ኣላ ማማየ፣ ኣንቱም ኣሕዋት ማማ ትሞተና ኣላ ማማየ። ወገነይ ወገንካ ጨንገር ምስ ወለደ፣ ቁስላይ ዝጉዳእ ዳሕራይ ዝገደደ። ዕዳጋ ቀዚላት ጭርጭር ዓበደ፣ ይዘንብ ዶ ኮይኑ ኩሉ ዝነጎደ። ሓይልና ኣብ ጥምረት እዩ፣ ኣብ ውሳኔና ንዕየይ። ይብለና ኣሎ እሞ ኮኾብ ድምጻዊ ምሕረትኣብ ሚካኤል ነቲ ዝተረፈ ግጥምን ዜማን ንኽተስተማቕርዎ ማማ ትሓመና ኣላ እትብል ሓዳስ ንጽል ደርፉ ጆባእ ንብለኩም። ኣንቱም የሕዋት ማማ እምበር ሓሚማ፣ ኣንቱም የሕዋት ማማየይ ሓሚማ፣ መራሚርኩሞ ዶ ካብ መን ይጸገማ? ውሽጢ ውሽጢ ቃንዛ ጠቐር ዝኽደና። በቃ በቃ ማማስ ነይ ጠዓማ። ተስፋ ኣቒሂሙ ካብ ተካል ውላዳ፣ ቦኽርን ቦኽርን መሓዛ ይኹዳ። ካብ ማሕዘላ መናጢሩ ደቃ፣ ጠዋር ኣልቦ ኮይና ኣትሪፍዋ በቃ። ንሕናኸ፣ ንሕናኸ፣ ንሕና ደለይቲ ፍትሒ፣ ደለይቲ ሰላም፣ ንፍውሳ ዶሎና፣ ንውስኸላ ሕማም። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ወገነይ ወገንካ ጨንጠር ምስ ወለደ፣ ቁስላዩ ዝጉዳ ዳሕራይ ዝገድድ። ዕዳጋ ኸሲለት ጭርጭር ዓበደ፣ ይዘንብ ደኾይኑ ኩሉ ዝነወድ። ሓይልና ጥምረት እዩ ተሳኒና ንዕየ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ስለዚ ንሕና ደለይቲ ፍትሒ፣ ወላ ዶ ቀደም ወላ ዶ ሎሚ፣ ንኽሕሳ ዶ ልባ ነረስርሳ፣ ንኣልዮ ዶ ሓዘን ዘሎ ከርሳ፣ ንላዘብ ዶ መሊሱ ኸይብሳ። ማማ ትሕመም ንፈውሶ ፍልም፣ ማማ ትሕመም ከይገድድ ጸገማ። እኽኽታን ንብዓትን ኣስዒቡላ ሕማም፣ ሕጅስ ተመኒዋ በዚሑ ምጽማም። ንብዓታ ሓቢስና ሰሊቓ ንቆንዞ፣ ዝተረፈ ይትረፍ ዋኒና ንሓዞ። ፈውሳ ናቢናዩ ኣይንነውሕ ጉዕዞ። ኣንቱም የሕዋት ማማ ትሕመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር የእሰና የጽመማ፣ ነዊሑ መዘዙ ማማና ተፍቲማ። ተወዛይ ተበጊስና ቦኽርን ሕሳስ ልድን፣ ማማ ሓውያ ማለት ኣበደን፣ ኣበደን፣ ኣበደን። ማማ ሓውያ ማለት ኣበደን፣ ኣበደን፣ ኣበደን። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። እኽኽታን ንብዓትን ኣስዒቡላ ሕማም፣ ሕጅስ ተመኒዋ በዚሑ ምጽማም። ንብዓታ ሓቢስና ሰሊቓ ንቆንዞ፣ ዝተረፈ ይትረፍ ዋኒና ንሓዞ። ፈውሳ ናቢናዩ ኣይንነውሕ ጉዕዞ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር የእሰና የጽመማ። ክቡራት ሰማዕትና፣ ናይ ሎሚ መዓልቲ መደብና ኣብዚ ዛዚምና ኣለና። ኣብ ቀጻሊ መደባትና ስጋብ ንራኸብ ብሰላም ቀንዩ።